እዋናዊ ዜና። አብ ትግራይ ዝርከብ ወታደራዊ ኃይሊ ሰሜናዊ እዚ አብ ጎን ህዝብ ትግራይ ደው ከምዝበለ ክልላዊ መንግስቲ ትግራይ ገሊጹ። ትማሊ አጋምሸት በወገን አብ አህመድ አብ ልዕሊ ህዝብ ትግራይ ኩናት ዝተአወጀ ኮይኑ እቲ አብ ትግራይ ንነዊሕ ዓመታት ጸኒሑ ምስ ህዝብ ትግራይ ጽቡቕ ዝምድና ፈጢሩ ዝጸንሐ ብሰሜናዊ እዚ ዝፍለጥ ሰራዊት ኢትዮጵያ ነቲ ናይ አብ አህመድ ሓላፍነት ዝጎደሎን ኢድ ውልቀ መላኺ ኢሳያስ ዘለዎን ዝበሎ ናይ ኩናት ኣዋጅ ብምቅዋም ኣብ ጎነ ህዝቢ ትግራይ ደው ምባሉ ክልላዊ መንግስቲ ትግራይ ኣብ ዘውፅኦ መግለጺ ኣነጺሩ። እቲ ኣብ ትግራይ ንዝፍጠር ናይ ተፈጥሮ ሓደጋታት ኣብ ጎነ ህዝቢ ትግራይ ኮይኑ ክተሓጋገዝ ዝጸንሐ ሰራዊት ሰሜን እዝን ኣዘዝቱን እምበኣር ምስ ህዝቢ ትግራይ ወጊኑ ኣንጻር ውሳነታት ኩናት ናይ ኣብይ ኣሕመድ ምግጣም ጀሚሩ ከም ዘሎ እቲ መግለጺ የነጽር። እቲ መግለጽ እምበኣር ነዚ መበገስ ብምግባር ዝተመሓላለፉ ውሳነታት ዘርዚሩ ኣሎ። ውስጥዋሖ ምላሽ ከም ህዝቢ መቕጽዓት እዮም ዝዘይ ሕጋዊ ውልቀ መላኺ ሓይሊ ናብ ዝኸፍአ ኩናትን ጥፍኣትን ቅድሚ ምውሳዱ መንግስቲ ትግራይ ምስ ኣዘዝትን ኣባላትን ሰሜን እዝ ብምትሕብባር ንፌደራል መንግስቲ ብምቅዋም ብሓባር ምቅላስ ጀሚሮም ኣለዉ። በዚ መሰረት እዞም ስዕቡ ካብ ሎሚ ዕለት ጀሚሮም ተግባራዊ ክኾኑ ተወሲኑኣሎም። ሓደ ኣብ ውሽጢ ትግራይን ናብ ትግራይን ዝግበር ዝኾነ ይኹን ምንቅስቃስ ሰራዊት ምክልኻል ሃገር ዝተኸልከለ እዩ። ክልተ ናብ ትግራይ ዝኾነ ይኹን ናይ ኣየር በረራ ዝተኸልከለ እዩ። ነዚ ውሳነ ብምጥሓስ ብኣየር ኣብ ህዝብን ንብረትን ጉድኣት ንምብፃሕ ዝግበር ዝኾነ ይኹን ፈተነ ግን ተመጣጣኒ ስጉምቲ ክውሰድ እዩ። ሰለስተ ካልኦት ኣዘዝትን ኣባላትን ሰራዊት ምክልኻል ልክዕ ከም ሰሜን እዝ ንውልቀ መላኺ ኣህዳዊ ስርዓት ብምንጻግ ኣብ ጎኒ ህዝቡኹም ክትስለፉን ላዕላውነት ሃገርኩም ክተድሕኑን ታሪካዊ ሓላፍነትኩም ክትዋፅኡ ንፅውዕ። ኣርባዕተ ኣዘዝትን ኣባላት ሰራዊትን ካብ ዝኾነ ይኹን ቦታ ይምፅኡ ደቂ ህዝቢ ትግራይ ስለ ዝኾኑ ፖለቲካዊ ፍታሕ ክሳብ ዝርከብ ግቡእ ክንክን ዝግበረሎም ምዃኑ ነፍልጥ። ሓሙሽተ ኣብ ውሽጢ ትግራይ ካብን ናብን ናይ ትራንስፖርት ኣገልግሎት ኣይህሉን። ህዝቢ ትግራይ ኣብ ልዕሊ ድኽነትን ህላውኻን ዘንጸላለወ ጭቡጥ ሓደጋ ንምምካንን ዘጋጥሙ ፀገማት ብፅንዓት ብምሕላፍ ዝተጀመረ ቃልሲ ዘተማልአ መዕለቢ ክሳብ ዝረክብ ከም ወትረኻ ድሙቕ ታሪክ ንኽትሰርሕ ብዝለዓለ ድልውነት ቃልስኻ ቀጽል። ክብርን ሞጎስን ንሰማዕታትና። ኣብ ዝሓለፉ ሒደት መዓልትታት ክንከታተሎ ከም ዝቐነና ኣብይ ኣሕመድ ነቲ ኣብ ትግራይ ዘሎ ሰራዊት ኣብ ፍጹም ቁፅፅሩ ንምእታው ንዕኡ ዝምእዘዝዎ ኣዘዝቲ ክቀያየር ክፍትን ከም ዝቐነየን ህወሓት ድማ ኣብይ ኣሕመድን ጉጅልኡን ዘይሕጋውን ዕድመ ስልጣኑ ዘብቅዐን ጉጅለ ዝኾነ ዓይነት ውሳነታት ክሕልፍ ስልጣን የብሉን ብዝብል ተሪር መርገጺ ነቲ ምቅያር መስርሕ ከም ዘይፍጸም ከም ዝገበሮ ዝዝከር እዩ። እዚ ከምዚ ኢሉ እንከሎ ድማ መንግስቲ ኣብይ ኣብ ልዕሊ ክልል ትግራይ ህፁፅ ኣዋጅ ኣውጅ ኣሎ። እቲ ህፁፅ ናይ ግዜ ኣዋጅ ንሽዱሽተ ኣዋርሒ ክፀንሕ እዩ ዝበለት መግለጺ ብስታፍ ምክልኻልን ኣብይ ኣሕመድን ዝምእከል ነቲ ህፁፅ ናይ ግዜ ኣዋጅ ዝመርሕ ኮሚቴ ድሮ ተመስሪቱ ከም ዘሎ ድማ እቲ ሎሚ ንግሆ ዝወፀ ናይ ቤት ፅሕፈት ቀዳማይ ሚኒስትር ኢትዮጵያ መግለጺ ኣነጺሩ ኣሎ።